ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ጄ ራድዮ? ሰላምኩም ጥዕናኹም እናተመነኹ ዝኸበርኩም ሰማዕቲ፣ ንሕጂ እምበኣር ሓንቲ ኣዘናጋዒትን መሃሪትን ዝበልክዋ ሓጻር ዛንታ ሒዘልኩም መጺአ ኣለኹ። ምክትታልኩም ብኽብሪ ይዕድም። ጽቡቕ ግበር ንመን? ጸሓፍን ተራኽን ራሞን ንጉሰ። ኣብ ሓንቲ ዕብይ ዝበለት ሓውሲ ከተማ እዩ። ኣብታ ሓውሲ ከተማ ብኣሽሓት ዝቑጸሩ ህዝቢ ይነብሩ ነበሩ። እንተኾነ ግን እቶም ኣህዛብ ሃንደበት ብዝነቐለ ምፍልላይ እቲ ንዘመናት ዘጽንሖም ሓቢርካ ምንባር ገዲፎም ብቐቢላውነትን ሃይማኖትን ኣብ ክልተ ተመቒሎም ኣብ ባእሲ እዮም ተጸሚዶም ነይሮም። በዚ ምኽንያት ብሰንኪ ዘይምስምዖም ዝነቐለ ግጭት ኣብ መዓልቲ ከይተቐትለ ወይ እውን ከይተሃርመ ዝውዕል ሰብ ዳርጋ ኣይነበረን። መራሒ ናይታ ሓንቲ ቀቢላ ዝኾነ ቲቶን ኣዝዩ ሓያልን ኣኽራርን እዩ ነይሩ። ምስቲ ዝነበርዎ ሰዓብትን ሰራዊትን ንመንግስቲ እታ ሃገር ከይተረፈ ኣስጋኢ እዩ ነይሩ። እታ ናቱ መርገጺት ብጀካ እዞም ናተይ ዝብሎም ኣህዛብ ዝኾነ ካልእ ኣህዛብ ኣብዛ ናተይ ምሕደራ ክህሉ ኣይደልዮን እየ ዝብል ነይሩ። እቶም ካብኡ ንላዕሊ ዝነበሩ ሓለፍቲ ንቲቶን ዝኾነ ስጉምቲ ምስ ዝወስድሉ ህይወት ኣሽሓት ክቐዝፍ ዝኽእል ውግእ ሓድሕድ ክመጽእ ከም ዝኽእል ገሚቶም ዝኾነ ስጉምቲ ክወስዱ ይደልዩ ነበሩን። እቶም ሓደ ኣህዛብ ብቑጽሪ ውሕድ ዝበሉ ኮይኖም ብሓይሊ እውን ካብ ናይ ቲቶን ሰራዊት ዝደኸሙ እዮም ነይሮም። ኮይኑ ግን በዚ ኮይኑ በቲ እንተ ካብቲኦም እንተ ካብዚኦም ከይተሃርመ ወይ እውን ከይተቐትለ ዝውዕል ሰብ ዳርጋ ኣይነበረን። እዚ ባእሲ ካብቲ ዝነበሮ ከባቢ ሓሊፉ ናብ ካልእ ከባቢታት እውን ብኸምዚ ናይ ምፍልላይ ሃይማኖተይ ሃይማኖትካ፣ ቀቢላይ ቀቢላኻ፣ ካልእ ብዝተፈላለየ መፈላለዪ ዝኾኑ ነገራት እናምጽኡ ኣብ ክርፍስ ክኣትዉ ጀመሩ። ሰብ ሰላም ስኢኑ፣ ነታ ቀሲኑ ወፊሩ ሰሪሑ ዝኣትወላ ናይ ድራር እለቱ ዝረኽበላ ናይ ሰላም ህይወት ካብ ዝስእና መዓልታት ኣብ ርእሲ መዓልታት ክደራረቡ ጀመሩ። መሬት ብእዋኑ ጸልሚቱ፣ ናይ እቶ እቶ ኣዋጅ እውን ጸዲቑ ነይሩ። ካብቲ ግጭት ወጻኢ እውን ሰብ ብዝተፈላለዩ ሕማምን ጥሜትን ኣብ ገዝኡ ህይወቱ ዝስእን ዝነበረ ውሑድ ኣይነበረን። ብዘይ ቀባሮ ብዘይ ወግዒ እቲ ክቡር ሬሳ ሰብ ኣብ ፈቐድኡ ክዝሕዛሕ ጀሚሩ። እቲ ዝነበረ ናይ ሰላም ናይ ፍቕሪ ህይወት ከም ዘይነበረ ኮይኑ፣ እቲ ውጹዕ ህዝቢ ናይ ክልቲኦም ወገናት ነቲ ናይ ሰላም ህይወት ሃረር ኢሉ ይጽበዮ ነይሩ። እቶም ኣብ ስልጣን ዝነበሩ ንስልጣኖም ክብሉ፣ እቶም ኣብ ትሕቲኦም ዝነበሩ ኸኣ ብገንዘብ ሰዲዖም፣ ናይ ክልቲኦም ወገን ውጹዕ ህዝቢ ኸኣ ኣብ ገዝኡ ኮይኑ ሞቱ ይጽበ። ኩልና ኣብ ደሓን ኩነታት ዘለና ነታ ዘላትና ህይወት ነመስግን። ካብ ሰላም ዝዓቢ ነገር የለን። ማዕረ ክንደይ ውግእ ሓድሕድ፣ ኲናት፣ ኮታ ኩሉ ባእሲ ዘበለ ኣስካሕካሒ ምዃኑ ተሰቂሩና፣ ነቶም ኣብ ከምዚ ህይወት ዘለዉ ኸኣ ሰላም ከውርደሎም ክንጽልየሎም ጥራይ ዘለና። ናብታ ዛንታይ ክምለስ፣ እቲ ሰኣን ተኸባቢርካን ተፋቒርካን ምንባር ዝጀመረ ውግእ ሓድሕድ ይቕጽል። ቲቶን ምስቲ ዝነበሮ ቁሩብ ናይ ዕድመ ምጥፋእ ዝኾነ ምስ ዝኸውን ነቲ ዘፍቅሮ ወዱ ሓላፍነት ከረክቦ እዩ ዝደሊ ዝነበረ። ውዒሉ ሓዲሩ እውን ንሱ ወዱ ሓላፍነት ክሕዛ ምዃኑ ዳርጋ ውዱእ ገይርዎ ነይሩ። ሄለን እያ ትበሃል። ጓል 28 ዓመት ኮይና ምስቶም ሓደ ኣንጻር ናይ ቲቶን ዝነበሩ ኣህዛብ እያ። ንሳ ዶክተር ኮይና ብትእዛዝ ናይ ሓለፍታ ብጀካ ካብ ናቶም ዓሌት ካብ ካልእ ክትሕክም ይፍቀድ ኣይነበረን። በቲ ዝነበረ ደምነት ወትሩ እምብዛ ምስ ጓህየት እያ። ብሰንኪ እምነትካ ኣብ ውሽጥኻ ጼርካ በብባህልኻን ልምድኻን ተኸባቢርካ ምንባር ኩሉ ሰብ ሰላም ተነፊግዎ ብዘይከውን ብኸንቱ ህይወቱ ክሓልፍ ይወሓጠላ ኣይነበረን። ብሰንኪ እቲ ግጭት እውን ሓደ ሓዋ ስኢና እያ። ቲቶን ዋላ እኳ ንሱ ካብቶም ሓደ ባህልን እምነትን ዝነበሮም ስድራ ይወለድ፣ እቲ ዝገርም ግን በዓልቲ ቤቱ ካብቶም ሓደ ቲቶን ዘይፈትዎም ዝነበረ ኣህዛብ እያ ነይራ። ኮይኑ ግን መሬት ብጥዑሙ ነዚ ናይ ውግእ ሓድሕድ ግዜ ከይረኣየት ብሕማም ምኽንያት ካብዛ ዓለም ብሞት ተፈልያ ነይራ። ካብቶም ክልተ ደቁ ንቲቶን ማለት ሓደ ወዲ ሓንቲ ጓል ንኹነታት ናይ ኣቦኦም ይቕበልዎ ኣይነበሩን። ዳርጋ ዝበዝሕ ህይወቶም ኣብ ወጻኢ ሃገር እዮም ኣሕሊፎሞ። ብፍላይ እታ በኹሪ ጓሉ ካብ ዘይትሪኦ ነዊሕ ጌራ ነይራ። እንተቲ ከውርሶ ዝሓስብ ዝነበረ ወዲ ግን ኣብ ውሑስ ቦታ ኮይኑ ይረኽቦ ነይሩ እዩ። ኮይኑ ግን ኣብ ጎኒ ኣቦኡ ኮይኑ ኣብ ደምነት ክኣቱ ኣይደለየን። ሓደ ረፋድ ሃንደበት ኣብ መንጎ እዘን ክልተ ዝተመቕላ ጉጅለታት ሓያል ኲናት ተወልዐ። ሰዓብቲ ቲቶን እውን ዘለዎም ሓይሊ ተጠቒሞም መጥቃዕትታቶም ከሐይሉ ጀመሩ። በዚ ምኽንያት ብዙሓት ሰባት ክሞቱን ክቖስሉን ጀመሩ። ቲቶን ንሰራዊቱ ሒዙ ኣብ ድሕሪት ኮይኑ ክዋግእ ጀመረ። ሃንደበት ግን በዚ መጽያ ዘይተባህለት ጥይት ኣብ ከባቢ ኣፍ ልቡ ሃረመቶ። ብዙሕ ከይጸንሐ እውን ሰፋሕፋሕ ክብል ጀመረ። እቲ ዝነበሮ ቦታ ርሕቕ ዝበለ ስለ ዝነበረ ናብ ሕክምና ክሳብ ዝወስድዎ ብዙሕ ደም ፈሲስዎ። ኣብ ሕክምና ምስ በጽሐ ደም ክልገሰሉ ከም ዘለዎ ተነግረ። እንተኾነ ግን ከም ናቱ ዓይነት ደም ዘለዎ ሰብ ክርከብ ኣይተኻእለን። ከም ተወሳኺ እውን ነታ ዝኣተወቶ ጥይት ከውጽእ ዝኽእል ሓኪም ወይ ዶክተር ኣይተረኽበን። ቲቶን ህይወቱ ኣብ ምልክት ሕቶ ኣተወት። ነዚ ምስ ሰምዑ ደቁ ብህጹጽ ካብ ዝነበርዎ ናይ ስደት ሃገር ተመልሱ። ኣብ ጎኑ ቃንዝኡን ሕማሙን ድማ ኮኑ። ነዚ መጥባሕቲ ዝገብር ዶክተር ግን ክረኽቡ ኣይከኣሉን። ሄለን ኣብ ቦታ ስርሓ ኮይና ኩሉ እቲ ዘጋጠመ ናይ ቲቶን ማህረምቲ ምስ ደም ምስኣኑን መጥባሕቲ ዝገብረሉ ዶክተር ከም ዝተሳእነ ፈለጠት። ነዚ ሱቕ ኢላ ክትዕዘብ ዘይከኣለት ሄለን ተሓቢኣ ነቲ ኣፍራሒ መንገዲ ሰጊራ ኣብቲ ሕክምና በጽሐት። ዶክተር ምዃና ነጊራ ክትሕክሞ ከም ትኽእል ነገረቶም። ንሶም እውን ምስቲ ዝነበሮ ኩነታት ተዓዚቦም ሕራይ በልዋ። ካብቶም ሓደ እምነት ዝነበሮም ከም ዝኾነት ግን ኣይነገረቶምን። ካብ ካልእ ከም ዝመጸት እያ ነጊራቶም። ሄለን ከም ዶክተር መጠን ነቲ ክዳሎ ኣለዎ ኢላ ዝኣመነትሉ መሳርሒታት ኣዳልያ ስርሓ ጀመረት። ከም ቀዳማይ ከኣ ነታ ኣብ ከባቢ ኣፍ ልቡ ኣትያቶ ዝነበረት በራሪት ጥይት ኣውጽኣትሉ። እቲ ዝዓበየ ግን ንቲቶን ደም ክትረኽበሉ እዩ ነይርዋ። ምስ ናቱ ዝመሳሰል ደም ግን ክርከብ ኣይተኻእለን ነይሩ። ሄለን ትወስዶ ስጉምቲ ወላ ሓንቲ ኣይነበራን። ጸኒሑ ብዝመጸላ ሓሳብ ዓይነት ደሙ ምስ ረኣየት ምስቲ ናታ ደም ኣነጻጺራ ክትልግሰሉ ከም ትኽእል ተገንዚባ ደም ክትልግሰሉ ወሰነት። ሄለን ካብ ደማ ንቲቶን ለገሰትሉ። ቲቶን በቲ ዝተገብረሉ ናይ ሕክምና ክትትል ጥዕንኡ ክመሓየሽ ጀመረ። ደቁ ንቲቶን ብኹነታት ናይ ኣቦኦም ተስፋ ገበሩ። ንሄለን እውን ጽቡቕ ክብርን ምስጋናን ሃብዋ። ሄለን እቲ ዘሰክፋ ዝነበረ ክልተ ነገር እዩ ነይሩ። እቲ ቀዳማይ እቶም ሓለፍታ ንቲቶን ከም ዝሓከመቶ ምፍላጦም ኣይተርፎምን እዩ። ምስ ፈለጡ እንታይ ዓይነት ግብረ መልሲ ከም ዝመጻ ንምግማቱ ዘጸግም ኣይኮነን። ምኽንያቱ እቲ ቀንዲ መራሒ ኣንጻሮም ስለ ዘድሓነቶ። እቲ ካልኣይ ከኣ ቲቶንን ሰዓብቱን ሄለን መን ምዃና ምስ ፈለጡ እንታይ ዓይነት ስምዒት ከም ዝፈጥረሎም ንባዕላ እውን ክትግምቶ ከቢድዋ ነይሩ። ድሕሪ ዝተወሰነ መዓልታት ቲቶን ሒሽዎ ኣብ ዓራት ኮይኑ ክዛረብ ጀመረ። ሄለን ከምቲ ልሙድ ክትከታተሎ መጸት። ዝተዛረበቶ ብግቡእ ክርዳእ ከም ዝኽእል ተገንዚባ ሓንትን ዝዓበየትን ነገር ክገብረላ ቃል ክኣትወላ ክትዛረቦ ደለየት። ኣብ ጥቕኡ ኮይና ድማ መንበር ስሒባ ኮፍ በለት። ቲቶን ክዛረብ ከም ዝደለየ ናብኣ ጠመተ። ሄለን፣ ኩሉ እቲ ዝገበርክዮ ፈሊጠ እየ። ዋላ እውን ናይ ሕክምና ግዴታ ከይኹን ከየመስገንኩ ክሓልፍ ግን ኣይደልን እየ ኢሉ ኩሉ እቲ ዝገበረቶ ደቁ ከም ዝነገርዎ ሄለን ተረድኣ። እቲ ዝዓበየ ኣርእስቲ ግን መን ምዃና ምፍላጥ እዩ ነይሩ። ሄለን ሻቕሎታ ጥርዚ በጽሐ። በየን ከም ትጅምረሉ ሕርብት በላ። ዕላማኣ ክትሃርም ግን ግድን ስለ ዝነበራ ክትነግሮ ወሰነት። ቲቶን፣ ስለቲ ምስጋና የቐንየለይ። ከምቲ ዝበልካዮ ናይ ሕክምና ከም ተወሳኺ እውን ናይ ሰብኣውነት ግዴታ እዩ። ግን ኣብዚኣ ሓንቲ ነገር ቃል ክትኣትወለይ ደልየ ኣለኹ። ንሳ ኸኣ ዓባይን ዝቐለለትን ነገር እያ። ቲቶን እንታይ ክትብል እያ ኢሉ ክሳብ ኣብ ገጹ ዝንበብ ናይ ተረባጽ ምልክት ገበረ። ዝኽእሎ እንተኾይኑ ጸገም የብሉን። ብዓቢኡ እኮ ህይወተይ ኣድሒንክያ ኣለኺ። ሄለን ዘረባኣ ጀመረት። ቲቶን፣ ኣነ ካብዞም ንስኻ ዘይትቕበሎም ኣህዛብ እየ መጽየ። ናይዚ ናትኩም ከባቢ ዶክተር ኣይኮንኩን። ቲቶን ገና ኣብ ምጅማር ዘረባኣ ክግረም ጀመረ። ግን ኣነ ክሳብ ሰብ ዝኾንኩ ምስ ሰብ እውን ብሰላም ክነብር እየ ዝደሊ። ንዝኾነ ሰብ ጽቡቕ እየ ክገብር ዝደሊ። ኣብ ሰላም እዩ ኩሉ ዝርከብ። ንስኻ ንባዕልኻ ዘለኻዮ ኩነታት ሰላም እንተዝኸውን ኣብ ከምዚ ደረጃ ኣይምበጻሕኻን። ንምንታይ እዛ መሬት ንኹልና ትኣኽለና እንከላ ኣብ ነንሕድሕድና ንበኣስ? ኣነ ሕጂ ዝደልዮ ዘለኹ በጃኻ እዚ ዘሎ ኩነታት ደው ከም ዝብል ግበሮ። ኩሉ ሰብ ብሰላም ክነብር። ኣነ ምእንቲ ሰላም ክወርደልና ኢለ እየ እዚ ኩሉ ህይወተይ ኣብ ሓደጋ ኣእትየያ። በጃኻ ናይ ሰላም ኣዋጅ ኣውጅ። ኩሉ ግደፎ። ሄለን ፍርሕን ትብዓትን ዝተሓወሶ ቃላት ጌራ ንቲቶን ልቡ ጎዳኣቶ። ቲቶን ዋላ ሓንቲ ኣይመለሰላን፣ ምኽንያቱ እቲ ዝዓበየ ጉዳይ ምዃኑ ንምግማቱ ስለ ዘየጸግም። ስለ ዝኾነ እዩ ቀልጢፉ ምላሽ ክህባ ዘይደለየ። ድሕሪ ሓደ ሰሙን ኣቢሉ ይኸውን ቲቶን ዳርጋ ምሉእ ብምሉእ ሓወየ። እቲ ዘይፈልጥዎ ዝነበሩ ኩሉ እቲ ሄለን ዝበለቶ ኸኣ ንደቁ ነገሮም። ደቁ እምብዛ ተገረሙ፣ ንኹልንትናኣ ኸኣ ክቃወምዎ ኣይደለዩን፣ መሊሶም እኳ ደኣ ኣድነቕዋ። እቲ ዝዓበየ ነገር ግን ኩሉ መፍትሒ ኣብ ኢድ ኣቦኦም እዩ ነይሩ። ቲቶን ንሄለን ጸዊዑ ኣብ ቅድሚ ደቁ ከዘራርባ ደለየ። ጸዊዑ እውን ከምዚ በላ። ሄለን፣ ህይወተይ ኣብ ምፍልላይ፣ ኣብ ባእሲ፣ ኣብ ኣስካሕካሒ ናይ ህይወት ጎደና እያ ጸኒሓ። ኣነ ኣብ ህይወተይ ስዕረት ኣይፈቱን እየ። ዳርጋ ተሳዒረ እውን ኣይፍለጠንን። እቲ ናተይ ሓይሊ ግን ንሰብ ኣጥፊእኻ ሓይልኻ ምምስካር እዩ ነይሩ። ሕጂ ግን ሓያላት ሰባት እቶም ንፍቕሪ ዝነብሩ፣ ንሰላም ዝጽዕሩ ሰባት ምዃኖም ኣባኺ ተማሂረ። ብሓቂ ይብለኪ፣ እቲ ኣንበሳ ቀቲሉ ሓኔታይ ዝተባህለ ክንዲ ጽፍሪ እግርኺ ጅግንነት የብሉን። እቶም ብዙሕ መሳርሒታት ዝመሃዙ ክንዳኺ ኣተሓሳስባ የብሎምን። ምኽንያቱ ህይወት ንምድሓን ስለ ዘይተቓለሱ። እቶም ሓለፍቲ ኢና ዝብሉ መራሕቲ ክንዳኺ ኣይመጹን። ምኽንያቱ ክንዳኺ ሓላፍነታውያን ስለ ዘይኮኑ። ኮታስ ንስኺ ሓያል ሰብ፣ ካብ ሕነ ምፍዳይ፣ ባእሲ፣ ቂምታ ዝረሓቅኪ ናይ ሰላም ሰብ ኢኺ። ኩሉ ሰናይ ከኣ ድሕሪ ሰላም እዩ ዝርከብ። ዘረባ ከይንውሓልኪ። ካብ ሕጂ ናይ ዝሓለፈ ይቕሬታ ሓቲተ፣ እምነተይ ባህለይ ኣብ ውሽጠይ ገይረ ንኹሉ ህዝቢ ንሰላም ክጽውዕ እየ። ሄለን ነዚ ቃል ምስ ሰምዐት ብዘይ ልባ ንቲቶን ነጢራ ሓቖፈቶ። ደቁ እውን ተሓቋቒፎም ተሰዓዓሙ። ቲቶን ዘረብኡ ክቕጽል ከም ዝደለየ፣ ኣብ መወዳእታ ዝብለኪ ግን ሄለን፣ ፍቓደኛ እንተኾንኪ ምስ ወደይ ተትምርዓዊ ደስ ምበለኒ ነይሩ። ኮይነ ግን ክልቴኹም ዓቕሚ ኣዳም ስለ ዝበጻሕኩም፣ ኩሉ ኣመዛዚንኩም ምስ ዘሎ ህይወትኩም ርኢኹም ክትውስኑ ናትኩም ውሳነ እዩ ዝዓቢ። ኣነ ከም ኣቦ መጠን እየ ሓሳበይ ኣካፊለ። ቲቶን ዘረብኡ ወደአ። ከምቲ ዝበሎ እውን ኣብ መራኸቢ ብዙሃን ኮይኑ ብዝሓለፈ ይቕሬታ ሓቲቱ ንሰላም ንፍቕሪ ጸውዐ። ዳርጋ ኩሉ ህዝቢ ድማ ሰዓቦ። ኣብቲ ዓብይ ዝበለት ሓውሲ ከተማ ኸኣ ሰላም ሰፈነ። ዝሓለፈ ከም ታሪኽ ተሰኒዱ፣ ኩሉ ሰብ ሃይማኖቱን ውልቃዊ መንነቱ ኣብ ውሽጡ ጺሩ ብፍቕሪ ብሰላም ክነብር ጀመረ። ኣብ መንጎ እቲ ዘባእሶም ዝነበረ ቦታ ድማ ብንግስቲ ሰላም ዝፍለጥ ብምስሊ ሄለን ዝተሰርሐ ዓቢ ሓወልቲ ተተኽለ። ጽቡቕ ግበር። ንመን? ንማንም ከም ዝተባህለ፣ ንሰብ ብሰብኣውነቱ ጽቡቕ ግበረሉ፣ እንታይነቱ ንዕኡ ይምልከት። ዝኸበርኩም ሰማዕቲ፣ ካብዛ ዛንታ እንታይ ንመሃር? እቲ ካልእ ገዲፍና ክልተ ዓበይቲ ነገራት ክንመሃር ተስፋ ይገብር። እታ ቀዳመይቲ፣ ይዕበ ይንኣስ ንሰብ ብሰብኣውነቱ ዝኾነ ጽቡቕ ምስ እትገብረሉ፣ ማዕረ ክንደይ ጽልዋ ጌርካ ሕብረተሰብ ክትቅይር ከም እትኽእል፣ ንነብስኻ እውን እፎይታ ከም ትረክብ ነስተውዕል ዶ? እቲ ካልኣይ ድማ፣ ሰላምን ፍቕርን ዘለዎ ህይወት ምንባር እቲ ዝዓበየ፣ ዝዓበየ፣ ዝዓበየ ጸጋ ምዃኑኸ ይስቆረና ዶ? እስኪ ንሕሰቦ፣ ኣይግበሮ ደኣ እምበር፣ ኣኣብ ዘለናዮ ቦታ ባእስን ዕግርግርን ምስ ዝህሉ እንታይ ዓይነት ህይወት ከም ነሕልፍ ርዱእ ነገር እዩ። ስለዚ ንዘለና ኣመስጊንና ንሰላም ንፍቕርን ንጸውዕ፣ ንባእስን ምፍልላይን ዝዕድም ነገር ሸፈነ ሂብና ኣብ ልብና ቦታ ኣይንግደፈሉ። ንውልቃዊ ረብሓና ሓሲብና ዘይኮነ፣ ንህዝቢ ሓሲብና ንሰላም መስዋእቲ ንኽፈል እምበር ኣይንጎጃጀል። ዝኸበርኩምን ዝኸበርክን ሰማዕቲ፣ ንሎሚ ዝበልክዋ ሓጻር ዛንታ ኣብዚ ተዛዚማ ኣላ። ጽባሕ ሓንቲ ንሰላም እትገልጽ እያ ዝበልክዋ ግጥሚ ሒዘልኩም ክመጽእ እየ። ጸሓፍን ተራኽን ናይዛ ዛንታ ምሳኹም ዝጸናሕኩ ራሞን ንጉሴ እየ። ዝኾነ ርእይቶ ምስ ዝህልወኩም ኣብ ኮመንት ክትጽሕፉለይ ትኽእሉ ኢኹም። ተኻፈልቲ ዝተፈላለዩ መደባት ጃይ ራድዮ ክትኮኑ ድማ ብኽብሪ ይዕድመኩም። ኣብ ቀጻሊ ብሰላም የራኽበና። ወደሓንኩም።